سلام ህጻናት በመዓልቲ ብዛዕባ መዓልታት ናይ ሰሙን ክንመሃር ኢና ማማ ወኪኩ ክደርፈና እያ መዓልታት ናይ ሰሙን ትፈልጥ ወንዶ በብሓደ ክጠቕሰልኩም ሶን ሶሉስ ረቡዕ ሐሙስ ዓርቢ ቀዳም ሰንበት መዓልታት ናይ ሰሙን حراي ህጻናት ሕጂኻ ደድሕሪ ማማ ወኪኩ ንድገም ክንደይ መዓልታት ኣለዋ ኣብ ሰሙን ሸውዓተ እየን በብሓደ ንጥቀሰን ሶኒ ሶኒ ሶሉስ ሶሉስ ረቡዕ ረቡዕ ሐሙስ ሐሙስ ዓርቢ ዓርቢ ቀዳም ቀዳም ሰንበት ሰንበት መዓልታት ናይ ሰሙን መዓልታት ናይ ሰሙን ትፈልጥ ወንዶ ቀዳመይቲ መንያ ሶኒ እያ ካልአይቲ መንያ ሶሉስ እያ ሳልሰይቲ መንያ ረቡዕ እያ ራብዐይቲ መንያ ሐሙስ እያ ሓምሸይቲ መንያ ዓርቢ እያ ሻድሸይቲ መንያ ቀዳም እያ ሻብዐይቲ መንያ ሰንበት እያ ሕራይ ህጻናት ሕጂ ኸኣ ቀስ ኢልና ንድረፍ ሶኒ ሶሉስ ረቡዕ ሐሙስ ዓርቢ ቀዳም ሰንበት መዓልታት ናይ ሰሙን ሕራይ ህጻናት ሕጂ ኸኣ ዓዊልና ምስ ማማ ወኪኩ ንድገም ሶኒ ሶኒ ሶሉስ ሶሉስ ረቡዕ ረቡዕ ሐሙስ ሐሙስ ዓርቢ ዓርቢ ቀዳም ቀዳም ሰንበት ሰንበት መዓልታት ናይ ሰሙን ሕራይ እምበር ህጻናት ሕጂ ኸኣ ቅልጥፍ ኢልና ንድረፍ ሶኒ ሶሉስ ረቡዕ ሐሙስ ዓርቢ ቀዳም ሰንበት ሶኒ ሶሉስ ረቡዕ ሐሙስ ዓርቢ ቀዳም ሰንበት መዓልታት ናይ ሰሙን Belesbubu, like, subscribe.